ሰላም ዝኸበርኩምን ዝኸበርክንን ሰማዕትና። ናይ ሎሚ መደብና ኣብ ምጽጋን ዲጋ ጻዕዳ ክርስትያን ዘተኮረ ኮይኑ፣ ጸገም 8 ዓመት ብ10 መዓልቲ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕዱማት ኢኹም። ጻዕዳ ክርስትያን ኣብ ዞባ ማእከል ንኡስ ዞባ በሪኽ እትርከብ ኮይና፣ ካብ ኣስመራ ንሸነኽ ምዕራብ ኣብ ኣስታት 12 ኪሎ ሜትር ትርከብ ማእከል ናይቲ ንኡስ ዞባ እያ። እታ ዲጋ ካብ ትህነጽ ነዊሕ ዝገበረት ኮይና፣ ሓሓሊፉ ጽገናታት ክግበረላ እኳ እንተጸንሐ፣ 8 ዓመት ኣቢሉ ይገብር ግን ፈሪሳ ካብ ኣገልግሎት ወጻኢ ኮይና ጸኒሓ። ጻዕዳ ክርስትያን ኣስታት 9,000 ብስድራ ቤት ምስ ብዙሓት ተኻረይቲ ዝርከብዋ ሰፋሕ ዓዲ እያ። ዝበዝሕ ህዝቢ ናይቲ ዓዲ ካብታ ዲጋ ይጥቀም ስለ ዝነበረ፣ ብምኽንያት ምፍራሳ ኣብ ጸገም ወዲቑ። ንምጽጋና ብህዝቢ ኮነ ብምምሕዳር ክሕተት ጸኒሑ፣ እንተኾነ ኣይሰለጠን። ኣብዚ እዋን እዚ ግን መዓልታ ኣኺሉ ተጸጊና። ኩነታታ ከመይ ነይሩ? ኣብ ዞባ ማእከል ክፍሊ ትሕተ ቅርጺ ኣካይዲ ስራሕ ናይታ እትጽገን ዘላ ዲጋ ኮይኑ ክሰርሕ ዝጸንሓና ኢንጂነር ሕሩይ ኣማኑኤል፣ እታ ዲጋ ዝነበረቶ ኩነታት ገሊጹልና ኣሎ። ብዘጋጠማ ናይ ምእራግ ወይ ናይቲ ምብሕጓግ ናይቲ ቦታ በቲ ላዕለዋይ ወገና ክትፈርስ ክኢላ፣ ሸርሺርዋ ምስ ከደ ጠቕላላ ኣፍሪስዋ ማለት እዩ። ካብ ሽዑ ንኔው ሕጂ እዚ ዓዲ ድቃስ ስኢኑ ጠቕላላ ብማይ ተሸጊሩ ካብዚ ንጸዓዘጋ ከይዱ ይሰቲ ነይሩ ማለት እዩ። እቲ ህዝቢ ካልእ ምርጫ ኣይነበሮን ድዩ ክሳብ ክንድዚ ተሸጊሩ ንዝብል ሕቶ ድማ፣ ኣለዋ እንድየን ብመጠኑ ነቲ ዓዲ ንጻዕዳ ክርስትያን ግን እዚኣ እያ ትምልከቶ፣ እዚኣ እያ ናቱ፣ ነዚኣ እዩ ኸዓ ዝከናኸን ነይሩ። ካልኦት ንኣሽቱ ንኣሽቱ ራህያታት ኣለዎም፣ ግን እዚኣ ዓመት ሙሉእ ተሕግዮም ነይራ ማለት እዩ። እታ ዲጋ ምምሕያሽ ከይተገብረላ ከም ዘላቶ ድያ ትጽገን ዘላስ ለውጢ ተገይሩላ ኣሎ? በጺሓቶ ዘላ ደረጃ ኣጠቓሊልካ እንተትገልጸልና ምስ በልናዮ ኢንጂነር ሕሩይ፣ ንሕና ስራሕና ከምቲ ቀዲምና ዝበልናዮ ብመንደቕ፣ ብእምኒ፣ ብሓመድ እዩ እቲ ዲጋ ምስራሕ ናትና ስራሕ ሕርሻዊ ትሕተ ቅርጺ። ሕጂ እዚ ከም ትሪእዎ ዘለኹም ብሓመድ ትጽገን እያ ዘላ። ኣብቲ ዝነበረቶ ሕጂ 6 ሜትሮ ድርዒ ብምውሳኽ፣ 5 ሜትሮ ዝነበረቶ 2 ሜትሮ ንላዕሊ ቁመት ብምውሳኽ፣ 220 ሜትሮ ዝነበረት ናብ 150 ሜትሮ ከም ትነውሕ ተገይሩ፣ ዝርግሓኣ ካብ 250 ናብ 370 ሜትሮ ከም ዝዝርጋሕ ተገይሩ፣ 100,000 ሜትር ኪብ ማይ ከም ትሕዝ ገይራ ተጸጊና ኣላ ማለት እዩ። ኣብዚ ሰዓት እዚ፣ ሕጂ ኣብዚ ሰዓት እዚ ብኸምኡ ተጸጊና፣ 98 ሚእታዊት ተዛዚሙ። ተሳትፎ ህዝቢ ኣብ ስራሕ ከመይ ረኺብካዮ ንዝብል ድማ፣ ሓይሉ እዚ ከም ንሪኦ ዘለና ሓመድ ስለ ዝኾነ ብማሽነሪ እዩ ዝስራሕ። ናይ ህዝቢ ተሳታፍነት ኣብ ምርግራግ ስለ ዝኾነ እቲ ደሎ ናይ እምኒ ምውፃእ ናይ ሕማቕ ሓመድ ከይከውን ንኸምኡ እዩ ዝሳተፍ። ውሑዳት ከባቢ ብኸምዚ ኣገባብ ንሰርሖ ኣለና። ህዝቢ ዲጋ ቀልጢፉ ብድበት ከይመልእ ንነዊሕ ከገልግል ዝኽእል መንግስቲ ኣብዚ ጉዳይ እዚ ዘተኮረ ፖሊሲ ከተግብር ክኽእል ኣለዎ። ናብቲ ዲጋ ዝወርድ ማይ ክዖ ዛላታትን ከትርታትን ክሰርሕ፣ ገረብ ክተክል፣ ሳዕሪ እውን ክዘርእ እንከሎ እዩ። እዚ ኣብ ግምት ኣትዩ ዶ ንዝብል ሕቶ ኢንጂነር ሕሩይ ክምልስ እንከሎ፣ ንሕና ሕርሻዊ ትሕተ ቅርጺ እንዲና ናይታ ዲጋ ኢና ንሰርሕ ማለት እዩ። ምሳና ጎኒ ጎኒ ዝሰርሑ ሕርሻን መሬትን ኣለዉ። ሕርሻን መሬትን ሕጂ ነዚ ኣከባቢ ነቲ ፍግረ መሬት ናብዚ ድበት ኣትዩ ዝጸንሐ ሕጂ ካብቲ ድበት ኣትዩ ዝጸንሐ ኢና ንሰርሓ ዘለና። ንዕኡ ንምክልኻል ነዚ ከባቢ ከም ፕሮጀክት ተታሒዙ ገረብ ክግረብ እዩ ማለት እዩ። ምሳና ስለ ዝኸዱ ንሳቶም ናቶም መደብ እዩ ማለት እዩ። ናይ ምዕቃብ ማይን ሓመድን ክስራሓሉ እዩ ማለት እዩ። እዚ ኩሉ እዚ ካልእ እንታይ ክትገብር ትኽእል እያ እታ ዲጋ? ከም ዝበልናያ ልዕሊ 100,000 ዝኸውን ሜትር ኪብ ማይ ክትሕዝ እያ። ናይ 10 ሄክታር ናይ ምልማዕ ብትሕቲኣ እውን ተኽእሎ ኣለዋ። ኣብ ርእሲ እቲ ናይ ዘቤታዊ መዓላን ናይ ዝስተን ጥሪትን ናይ 10 ሄክታር ናይ ምልማዕ ዓቕሚ ኣለዋ ማለት እዩ። እወ፣ ብትሕቲኣ ማለት እዩ። ዲጋ ጻዕዳ ክርስትያን ክትጽገን ሓላፍነት ዝተሰከመት ኣብ ዓዲ ሃሎ ፕሮጀክት 7 እያ። ሓላፊ ናይታ ፕሮጀክት ኣቶ በርሀ ንጉሰ ዝበሃል ኮይኑ፣ ጽገና መዓስ ከም ዝተጀመረን ኩነታት ናይቲ ዝካየድ ዘሎ ንጥፈታትን ክገልጸልና ተወኪስናዮ። ኣብዚ ልክዕ ዕለት 5 ጀሚርና ማለት እዩ። ኣብዚ ከኣ ልክዕ ከምቲ ናይ መንግስታዊ ስራሕ ንሰርሖ ኣይኮነን። ምኽንያቱ ትንፋስ ደሂብ እቲ ስራሕ፣ እታ ዲጋ ጸያቕ ማይ ካየርክበና ኢልና ንሕና ዳርጋ ሰዓት 6 ናይ ንግሆ ጀሚርና፣ ሰዓት 6 ናይ ምሸት ኢና ንውድእ ዘለና። እታ ምሳሕና ገለመለ ኣብዚኦም ደምጹልና፣ ንሕና ዕረፍቲ ገለመለ ኣየበልናን፣ ለይትን መዓልትን ኢና ንሰርሕ ዘለና ማለት እዩ። ፕሮጀክት 7 ኣብ ምስራሕ ጽርግያ ፓራዱባ እያ ነይራ። ነቲ ስራሕ ኣወንዚፋ ድማ ጸገም ህዝቢ ጻዕዳ ክርስትያን ንምፍታሕ ናብ ምጽጋን ተዋፊራ ትሰርሕ ኣላ። ኣባላት ናይታ ፕሮጀክት ህዝቢ ጻዕዳ ክርስትያን ን8 ዓመት ክጽገም ጸኒሑ። ንምጽጋና ግን ኣብ ውሽጢ 10 መዓልቲ ክዓሞ ዝኸኣለ ዝዓጠቖ ማሽነርታትን ዓቕሚ ሰቡን ተወፋይነት ኣባላታን ኣመልኪቱ ኣቶ በርሀ ሓቢሩና ኣሎ። ኣብዚ ሓንቲ ሩሎ ኣላትና፣ ሓንቲ ገለደር፣ ሓንቲ ሎዶር፣ ሓንቲ ኤስካቫተር፣ ኣርባዕተ መካይን፣ ሓንቲ ቦጥ፣ ዓቕሚ ሰብ ከኣ ከባቢ 12 ንኸውን መጺና ኣለና ማለት እዩ። ኣጆኻ በለኒ ዝገብሮ ኣለኒ ዝበሃል ኣሎ። ተሳታፍነት ህዝቢ ኣብ ስራሕ ነዚ ኣበሃህላ እዚ ክገልጽ ይኽእል እዩ። ብዛዕባ እዚ እንታይ ትብል? ናይ ብሓቂ ጽቡቕ እዩ ዘሎ። እቲ ቀንዲ ዕድል እቲ ህዝቢ ኣብ ጎንና ስለ ዘሎ፣ ኣጆኹም ስለ ዝብለና፣ ንሕና ኸኣ ንዕኡ ርኢና ከኣኒ ከይተሓለልና፣ ከይተበልና ከኣኒ፣ ከይደኸምና ከኣኒ ቀጻሊ ንሰርሕ ኣለና። እዚ ሎሚ እዋን ቀውዕን ገዲፈን እየን ናብዚ ዝመጻ ዘለዋ። ኩሉ ሰብ ከኣ ትሪኦ ኣለኻ፣ ከም ትሪኦ እዩ በቃ፣ ለይትን መዓልትን እንታይ ኣሎ ዝጎደለ እንዳበሉ ከኣኒ ካብዚ ካብ ብዙሕ ሰብ ከኣኒ ከሲብና ማለት እዩ። እዘን ማሽነሪታት ብመንእሰያት እየን ተታሒዘን ዝረኣያ። ስራሕ ቀጻልነት ዝህልዎ ድማ ተረካቢ ሕድሪ ክህሉ እንከሎ እዩ እሞ፣ ኣፍሪና ተኪእና ክትብል ትኽእል ዶ? ንዝብል ሕቶ ኣቶ በርሄ ክምልስ እንከሎ፣ እዞም ተማሃሮ እዚኦም መብዛሕትኦም 27፣ 28፣ 29 ዙር እዮም። እዚኦም ኩሎም እዞም ኦፕሬተራት እዚኣቶም ከኣኒ ኣብ ዓዲ ሃሎ ዝሰልጠኑ እዮም። ኣብዚ ዓዲ ሃሎ ሰልጢኖም ከኣኒ ንኣብነት ኣብ ሓንቲ ሎዶር ሰለስተ ሰብ፣ ኣርባዕተ ሰብ፣ ሓደ መምህር ኣለዎም። እዚኣቶም ግን ጸርዮም ዳርጋ 4 ዓመት፣ 5 ዓመት ገይሮም ኣለዉ። ናይ ብሓቂ ንፉዓት እዮም። ምኽንያቱ ቤት ትምህርቲ ናይ መኪና ኣሎ ኣብዚ ዓዲ፣ ናይ ማሽነሪ ግን የለን፣ ብጀካ ኣብ ዓዲ ሃሎ ማለት እዩ። ሕጂ እዞም መንእሰያት እዚኣቶም ከኣ ናይ ብሓቂ እትዮም ኣለዎም፣ መማህራን ኣለዎም። ኣጆኹም ገለ እንዳበልና ግን ካባና ንላዕሊ እዮም ንሳቶም ከኣ ዝሰርሑ። ምኽንያቱ ተረከብቲ ሕድሪ ስለ ዝኾኑ፣ ኣጆኹም ስለ ንብሎም ከኣ ንሕና ዋላ ሓንቲ ንፉዓት እዮም። እዮም ኣለኻ ባዕሎም ሓንሳብ እታ ስራሕ ኣንክስ ተቢልካዮም ባዕሎም እዮም ዝጎዩ። ብድሕሪ እዚ ተጠቀምቲ ህዝብን ኣመሓደርትን ኢና ኣዘራሪብና። ንኣባል ባይቶ ዞባ ማእከል ወይዘሮ ንግስቲ የማነ፣ እዛ ዲጋ እዚኣ መዓስ እያ ፈሪሳ? ብምፍራስ ናይዛ ዲጋ ስእነት ማይ ዝጠንቁ ህዝቢ ዘጋጠሞ ጸገም እንተሎ ንእትብል ሕቶ እያ ትገልጽ። እዛ ዲጋ እዚኣ ካብ ትስበር 9 ዓመት ኣቢሉ ገይራ ኣላ ማለት እዩ። እዚ ህዝቢ ጻዕዳ ክርስትያን ከኣ ኣብ ርእሲ እቲ ገፊሕ ምዃኑ እቲ ዓዲ ብብዝሒ ተኻረይቲ እውን ስለ ዘለዎ ኣዝዩ ብዙሕ ህዝቢ እዩ ዘለዎ። እዛ ዲጋ እዚኣ ምስባራ ከኣ ናይ ብሓቂ እዚ 9 ዓመት ኣብ ከቢድ ጸገም ጸኒሕና። እንታይ ትጥቀሙ ነይርኩም ንዝብል ሕቶ ከኣ ጸዓዘጋ፣ ዓዲ ቆንጺ ከይዱ እቲ ዓረብያ ዘለዎ ሰብ ገለ ዘለዎ የምጽእ። ልዕሊ ኩሉ ግን ዓረብያ ዘይብሉ ሰብ ኣሎ፣ ቆልዓ ዘይብሉ ሰብ ኣሎ፣ ከምኡ ኣረግቶት ኣለዉ። ናይ ብሓቂ ከቢድ ጸገም፣ ከቢድ ሽግር እዩ እዚ ህዝቢ ዘሕሊፉ ማለት እዩ። ካብዚ ዓዲ እዚ ከድካ፣ ካብ በዓል ጸዓዘጋ ከድካ ክትምጽእስ ኣዝዩ ከቢድ እዩ። ስለዚ እዚ 9 ዓመት ኣብ ከቢድ ጸገም ጸኒሕና። ቦጣት ዋላ ይመጻና እንተኾና ኣብ ሰሙን እየን ድመጻና። ኣብ ሰሙን እውን ከምቲ ዝድለ እኹላት ስለ ዘይመጻና ኣዚና ብማይ ተጎዲእና ጸኒሕና ማለት እዩ። ብምጽጋን ናይዛ ዲጋ ተስፋኹም እንታይ እዩ ወይዘሮ ንግስቲ? ብምስራሕ ናይዛ ዲጋ እዚኣ ናይ ብሓቂ ዓቢ ተስፋ ኣለና። ልዕሊ ኩሉ ንጥሪትና፣ ንሰብና ብጥንቃቐ ሒዝና ተጠቀምቲ ኢና። ብድሕሪኡ እውን ብትሕቲ እዚ ዲጋ እዚ እውን ናይ ብሓቂ እንተ ደኣ እኹል ማይ ሒዛሃልና ኣላ ኮይና፣ እዚ ካብኡ ዝፍጠር ነዝዕታት ይኹን ካልእ ይኹን ሰፊሕ ሕርሻ ኣለና። ብትሕቲኡ እውን ጀራዲን ካልእ ክንገብር እውን ናይ ብሓቂ ንትስፎ ኢና፣ ዓቢ ትጽቢት ኣለና። መንግስትና እዚ ሎሚ ሓጊዝና ዘሎ ከኣ ብልቢ እንዳመስገንና ኢና ማለት እዩ። ካብ ነበርቲ ጻዕዳ ክርስትያን ኣቶ ኣለም መሓሪ ግደ ብወገኑ፣ ብመጀመርታ ናይዛ ዲጋ እዚኣ ኣሰራርሓ እንድሕር ደኣ ክንብል ኮይንና፣ ኣብ 1944 ኣብ ዘበነ እንግሊዝ ሰተ ብዝበሃል መራሒ ስራሕ እያ ተሰሪሓ። ካብኡ ኣትሒዛ ምናልባት ገለ ገለ ጽገናታት እንዳተገበረላ ክሳብ ቅድሚ ሽዱሽተ፣ ቅድሚ 8 ዓመት ኣቢሉ ይኸውን ጸኒሓ። ኣብ 8 ዓመት ውሽጢ ግን ብጣዕሚ ስለ ዝፈረሰት ንሓንሳእ ንመወዳእታን ስለ ዝዓነወት፣ እቲ ህዝቢ ኣብ ዓቢ ስቓይን ሽግርን እዩ ጸኒሑ። ስለምንታይ? ማይ ጎረሮ እዩ። ማይ ትንፋስ እዩ። ማይ ንኽትረክብ እዛ ዓዲ እዚ ዘይከዶ ቦታ የለን። ምንም እኳ መንግስትና ቦጣት ሂቡ ኣብ ሰሙን፣ ኣብ ሰሙን፣ ኣብ ሰሙን እንተምጸ፣ እዚ ግን እኹል ኣይኮነን። ስለምንታይ? ህዝቢ ጻዕዳ ክርስትያን ተወላድን ነባርን ጻዕዳ ክርስትያን ዘሎ ብብዝሒ ህዝቢ ስለ ዘለና፣ ብብዝሒ ተኻረይቲ ስለ ዘለና፣ ክሳብ 15,000 ዝኸውን ስድራ፣ ክሳብ 30,000 ዝኸውን ትንፋስ ስለ ዘሎ፣ እዚ ህዝቢ እዚ ናይ ብሓቂ እዩ ተቢሉ ጸኒሑ። በብዝጥዕመና ኸኣ ክንከይድ ጸኒሕና። በዚ ብሸነኽ ጻዕደምባ ዘሎ ንጻዕደምባ ገጹ እንዳሰተየ፣ ብዓዲ ቆንጺ ዘሎ ንዓዲ ቆንጺ ገጹ እንዳሰተየ፣ ብጸዓዘጋ ዘሎ ዲጋ ጸዓዘጋ እናተጠቕመ ኮለል እዩ ክብል ቀንዩ። ስለምንታይ? ገሊኡ ብዓረብያ ከምጽእ ከሎ፣ እቲ ዓረብያ ዘይብሉ ኸኣ ብዝባኑ፣ ኣዴታት ብዝባነን እናተሰከማ እየን ጎረረአን፣ ጎረሮ ውላደንን ደቀንን ከዕንግላ ጸኒሐን። ስለዚ ዓቢ ሃጓፍ እዩ ጸኒሑ። ናይ ማይ ሽግራት ከኣ ናይ ብሓቂ ኣጋጢሙና እዩ ነይሩ። ኣብቲ ዲጋ ክሰርሑ ዝኽእሉ መንእሰያትን ኮተቴን ብዙሓት ደቂ ኣንስትዮ ክሳተፋ ተዓዚብና። ኣጆኹም ዝብሉ መፈጸምታ ናይቲ ዲጋ ከርእዮም ዘለዎም ተስፋ ክገልጹ ኣብቲ ቦታ ስራሕ ዝመጹ ሰብ ጸጋ ዕድመ እውን ኣብ ቦታ ስራሕ ተዓዚብና። እዛ ዲጋ ተጸጊና እያ። ጽቡቕ ኣጋጣሚ ኮይኑ ምስ እትመልእ ብኸመይ ክትጥቀሙላ ኢኹም? ኢልና ንነባሪት ዓዲ ኣቶ ኣሎም መሓሪ ተወኪስናዮ። መስተርሆት ክትፈጥር ዓቢ ተኽእሎ ኣሎ። ብመጀመርታ ጥብ ዝበለት ማይ ክንዕቅብ ብምኽኣልና ሓጎስና ንገልጽ፣ ንመንግስትና ኸኣ ነመስግን። ስለምንታይ? ዓይንና እንዳረኣናዮ እዩ። ክረምቲ፣ ሙሉእ ክረምቲ ዓይንና እንዳረኣናዮ መወዳእታ ዘይብሉ ማይ እዩ ንደገ ክፈስስ ጸኒሑ። እዚ ንኹላትና ከቆጥዓና፣ ንኹላትና ከሕዝነናን ጸኒሑ እዩ። ስለዚ ማይ፣ ጥብ ዝበለት ማይ ብምዕቃብና፣ መንግስትና እውን ኣብዚ ደረጃ እዚ ናይ ብሓቂ ዓብዪ ቆላሕታ ሂቡ ነዚ ብምስራሕና ናይ ብሓቂ ኢና ከነመስግን ንደሊ። ኦቲ ካባና፣ ካብቲ ዲጋ እዚ ዝድለ ናብ መጻኢ ኸኣ፣ ኣብ ትሕቲ ዲጋ ናይዚ ብዙሕ ናይ ሕርሻ ቦታ ኣለና። ቅድሚ ሎሚ እውን ቆቁሩብ ተፈቲኑ ነይሩ እዩ። ብመገዲ ሞተረ ዘይኮነሲ፣ ብመገዲ ማይ ብዝባንካ እንዳገበርካ፣ ብኢድካ እንዳንጠልጠልካ፣ ገለ ልምዓታዊ መደባት ክካየድ ጸኒሑ እዩ። ኦቲ ዲጋ እናመልአን ኦቲ ማይ እንዳዛሕተለን ምስ ከደ ግን ኣቋሪጹ ጸኒሑ እዩ። ሕጂ ግን በዚ ዘላቶ፣ እዛ ዲጋ እዚኣ ዓባይ ዲጋ ኮይና ተሰሪሓ ስለ ዘላ፣ ኣብ ትሕቲ ዲጋ ዘሎ ናይ ሕርሻ ቦታታት ለሚዑ፣ ንዕዳጋ ምርግጋእን ንዓድን ክኸውን ብዙሕ ተስፋን ትምኒትን ኣለና። ዲጋ ጻዕዳ ክርስትያን ፈሪሳ፣ ህዝቢ ብዋሕዲ ማይ ኣብ ጸገም ወዲቑ፣ ብሰንኪ ስእነት ማይ ናብ ጎረባብቲ ዓድታት እናኸደ ጸገሙ ክፈትሕ ተራእዩ። ምስጋና ንጎረባብቲ ዓድታት ነቲ ጸገም ፈሊጦም ህዝቢ ብዘይ ጸገም ክሰቲ ብምፍቃደን። ሕጂ ግን መንግስቲ ቆላሕታ ሂቡ ጸጊኑ ጥራሕ ዘይኮነ፣ ኣስፊሑ 10 ሄክታር መሬት ከተልምዕ ከም ትኽእል ገይሩ ጸጊኑ። ህዝቢ ንዘቤታዊ ንጥፈታትን ጥሪቱን ጥራሕ ዘይኮነ፣ ኣልሚዖም መነባብሮኦም ከመሓይሹ ዘኽእል ባብ ከፊቱ። እዝን ካልእን ኣብ ግምት ብምእታው፣ ኣመሓዳሪት ጻዕዳ ክርስትያን ወይዘሮ ኣልጋነሽ ጸጋይ ርእይቶኣ ክትህበና ተወኪስና እያ። እዛ ዲጋ እዚኣ ምጽራጋ እውን ምፍሓራ ናይ ብሓቂ ዓቢ ጸጋ እዩ። ንምንታይሲ፣ እዚ ዓዲ ብናይ ማይ ጸገም ኣዝዩ እዩ ተሸጊሩ። ኩሉ ግዜ ሓጋይ መጸ ብማይ ስቃይ ኣለና። ምኽንያቱ ናይ ቦጥ መጻ እኹል ስለ ዘይኮነ፣ ክሳብ ወርሒ ዝጸንሓሉ ማይ ካይረኸብና እውን ኣሎ። ኣብ ክዳንና ኣይኮነሲ፣ ነቲ ኣፍና ንስእነላ ግዜ እውን ኣሎ። ስለዚ እዛ ዓባይ ዲጋ እዚኣ ምጽራጋ፣ እቲ ናይ ብሓቂ ንጻዕዳ ክርስትያን ዓቢ መስተርሆ እዩ። ንምንታይሲ፣ ማሉን ህዝቡን ኣዝዩ ካይተሰከፈ ዝኸደሉ ግዜ እዩ። እዛ ዲጋ እዚኣ ኸዓ ናይ ብሓቂ ናይ ብምሉኡ ማይ ኩዖ ኣብዚ እቲ ዝበዝሐ ማይ ትሕዝ እያ። ስለዚ እዚኣ ምጽራግና ናይ ብሓቂ ዕዉት ምዃኑ፣ ጻዕዳ ክርስትያን ከኣ እንቋዕ ኣብዚ ኣብቅዓካ ኢና ንብል። ፕሮጀክት ሸውዓተ ዓዲ ሃሎ ኣብዚ ይሰርሕ ኣሎ። ንጥፈታቶም ከመይ ትገልጽዮ? ንጥፈታት ፕሮጀክት ሸውዓተ ዓዲ ሃሎ ሞሃ ናይ ብሓቂ መግለጺ ዘይብሉ እዩ። እዞም መንእሰያት እዚኦም ናይ ብሓቂ ኤርትራዊት ማህጸንቲ ዕውቲ ምዃናስ ዝያዳ ኣረጋጊጽና ኢና። ነዛ እንጀራ ንኽበልዑላ ግዜ ከማን ብሓይሊ ኢና ውረዱ ኢልና ነብልዖምን ነኸልሶምን። ብልዑል ተወፋይነትን ተገዳስነትን ስለ ዝሰርሑ ናይ ብሓቂ ሞራልን ተስፋን ዝሃቡና፣ ንሕና እውን ንኸነተባብዖም ኣጆኹም እንዳበልና ካብ እግሮም ካይተረፍና ብምሉእ ተስፋ ክሳብ እዛ ሕጂ ናይ ሰዓት እዚኣ ትርእዩና ዘለኹም እዮም። ስለዚ እዞም ቆልዑ እዚኦም ኣዝዮም ውፉያት ተቐበልቲ ሕድሪ ናይ ሕልና ንህዝቦም ኢሎም ዝውፈዩ ከም ዘለዉ ጥራይ እየ ከረጋግጸልኩም ዝደሊ ማለት እየ። መንግስቲ ሽግርኩም ርእዩ ተጓይዩ ጸጊንዎ ኣሎ። እዛ ዲጋ እዚኣ ናብኣ ዝፈስስ ማይ እንተዘይተዓቂቡ፣ እንተዘይተገሪቡ፣ ጽባሕ ንግሆ ከምዚ ሕጂ ፈሲሳቶ ዘላ እያ ትፈርስ። እዚ ከይከውን ቅሩብነትኩም ከመይ ኣሎ? እዚ ናይ ብሓቂ ቅሩብነት ኣለና። ሕጂ ከምዚ ኢሉ ብዓብዩ ተጸሪግልና ንማይ ንምዕቃቡ እሞ ኸዓ ዝያዳ ኣጽዒርና ክንሰርሕ ኢና። ምኽንያቱ ህዝብና ብምሉእ ድሉው እዩ። እዚ ዲጋ እዚ ክስራሕ ምስ ተባህለ ብዓቢ ተስፋ ክሳብ እዛ ሕጂ ከይተሓለሎ እዚ ህዝቢ ካብ እዛ እግርና ስለ ዘይተረፈ ብንዋት ደሎ ብዓቕሚ ብጉልበት ሙሉእ ተስፋ ይህበና ስለ ዘሎ ንኽንልምዖን ንኽንጽግኖን ከኣ ጸገም የብልናን። ክንዕቅቦ ምዃንና 100 ካብ 100 የረጋግጽ። ፕሮጀክት ሸውዓተ ዓዲ ሃሎ ስርሑ ኣጻፊፉ ኣሎ። ረብራብ እምኒ ግን ንህዝቢ ጻዕዳ ክርስትያን ዝምልከት እዩ። ድልውነትኩም ከመይ ኣሎ ዝብል ንመዛዘሚ ክኾነና ዘቕረብናያ ሕቶ እያ ነይራ። ልክዕ እዩ፣ እዚ ስራሕ እዚ መፈጸምቱ በጺሑ ኣሎ። ነዚኣ ኸኣ ብደይ ወዓል ሕደር ነዘን እምኒ እዚአን ተዳሊና ኸኣ ክንርግርገን ምዃንና ህዝብና ወዲብና ኣብዚ ድልውነት ከም ዘለና ክገልጸልኩም። በዚ ኣጋጣሚ ተመሓላልፍዮ መልእኽቲ እንተሎ? ክብሎ ዝደሊ እንተኾይኑ ብናይ ብሓቂ መንግስትና ከምዚ ዓይነት ፍታሕ ክፈትሓልና ከሎ እቲ ዓቢ ተስፋን ሞራልን እዩ። እቲ ህዝቢ ኸኣ ምስ ሞራሉ ዋ ንሕና ስካ እዚ መንግስቲ ክሕግዘና ከምዚ እንዳበልና ንሕና እውን ብዘለዓለ ክንውፈይና ዝብል ስለ ዝኾነ ናይ ብሓቂ መንግስትናን ህዝብናን ኣብ ሓደ መገዲ ተሳኒና ከይድ ምህላውና ከረጋግጸልኩም ይፈቱ። ዝኸበርኩምን ዝኸበርክንን ተኸታተልቲ መደብና፣ ፕሮጀክት ሸውዓተ ዓዲ ሃሎ ምስ ትሕተ ቅርጺ ዞባ ማእከል ብምትሕብባር ዝተሃንጸት ዲጋ ጻዕዳ ክርስትያን ጸገም 8 ዓመት ብ10 መዓልቲ ብዝብል ኣርእስቲ ዘዳልናዮ መደብ በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ሰላም።